ሰላም ሰላም ናይ ጀርኣ ሚድያ ተኸታተልቲ፣ ከመይ ኣለኹም? ሎማዓንቲ ኸኣ ጥዕምቲ ምግቢ ሒዘልኩም መፂአ ኣለኹ ማለት እዩ። ስጋ ብኣትክልቲ ኦር ቢፍ ዊዝ ቨጅቴብል ከመይ ጌርና ንሰርሕ ከርእየኩም እየ። ከምዛ ትርእይዋ ዘለኹም ጽብቕቲ ብልዓኒ ብልዓኒ ትብል ምግቢ ማለት እዩ። ቀላል እያ ኣሰራርሓኣ፣ ሄልቲ እዩ ከዓኒ፣ ብፍላይ ዳይት ትሰርሑ ሰባት ማለት እዩ፣ ስፖርት ገለ ትሰርሑ ሰባት እዚ ምግቢ እዚ ብጣዕሚ እዩ ዝጠቅም ማለት እዩ። ኦኬ፣ ምንም ኣየድልየናን፣ ብርግኦ ክንበልዖ ንኽእል ኢና፣ ወይ ከዓ ሶያ ሶስ ክንጥቀም እውን ንኽእል ኢና ማለት እዩ። ናብቲ ዘድልየና ነገራት ንኺድ። ድንሽ ኣለኒ፣ ቃርያ ጉዕ ኣለኒ፣ ብሮኮሊ ኤንድ ዛህራ ኣለኒ። እዚ ከዓ ናይ፣ ከም ትሪእዎ ዘለኹም ኣብ ቪድዮ ማለት እዩ፣ ካሮት። ብዙሕ ፕሮሰስ ኣየድልየን። ስጋ ከዓ ኣለኒ። እዚ ቨጀቴብል ሚክስድ ኣለኒ፣ ሩዝ ኣለኒ ማለት እዩ። ብራውን ራይዝ እውን ክትጥቀሙ ትኽእሉ ኢኹም ንስኻትኩም። ሕጂ ናብ ስጋይ ክኸይድ እየ ማለት እዩ። ማእኸላይ ጌርና ልክዕ ከምቲ ንጥብሲ ንገብሮ ኢና ክንከትፎ ማለት እዩ፣ ክንመትሮ። ኦኬ፣ ስጋና ከምዚ ጌርና ንመትር መጀመርያ። ኦኬ፣ ስጋይ ወዲአ ኣለኹ ከቲፈ ማለት እዩ። ከምዚ ገይረ ናብ ሸሓነ የጽንሖ። ካብኡ ኣትክልተይ እውን ብኸምኡ ልክዕ ማለት እዩ። ሽጉርቲ እና ክልተ ሽጉርቲ እዩ ዘድልየና ንቨጀቴብል እና ነቲ ስጋ ዝኸውን ማለት እዩ። እዚ ነቲ ስጋ እዩ። ከምዚ ጌርና ድቅቕ ኣቢልና ንኸትፎ ማለት እዩ። ነቲ ቨጀቴብል ተኾይኑ ብቑመት ኢና ንገብሮ ማለት እዩ። ከምዚ ገይረ ኣድቅቕ ኣቢለ ከቲፈዮ ኣለኹ። ዝንጅብል እውን ጻዕዳ ሽጉርትን እውን ሚክስድ ጌርና ብሓደ ንጅፍዖም ማለት እዩ። ጨው ጌርና ንቕጥቅጦ ማለት እዩ። ከምዚ ገይረ ወዲአ ኣለኹ። ጅንጅብልና ጻዕዳ ሽጉርቲ ከዓ ተሪፉኒ ኣሎ። ኦኬ፣ እንድሕር እዚ መጀፍዒ ዘየለ ከምዚ ኣነ ዝገብሮ ዘለኹ በዚ ናይ ካሮት ዘሎ በቲ ዝደቐቐ ጌርና እቲ ጅንጅብልን እቲ ጻዕዳ ሽጉርትን ነብሎ፣ ንፍግፍጎ እሞ ንፍሕፍሖ ማለት እዩ። ካብኡ ደሓረ ንቕጥቅጦ ንኽእል ኢና ጨው ጌርና። እቲ መጀፍዒ ተለኩም ከዓኒ ብኡ ትጥቀሙ ማለት እዩ። ከምዚ ገይረ ኣድቅቕ ኣቢለ ከዓኒ ይቕጥቅጦ ማለት እዩ። ምእንታን ደቐቕ ክብል። ኮሚደረ ኣለኒ። ብስል ዝበለ ሓደ ኮሚደረ እየ ተጠቒመ። እዚ እውን ከምኡ ስለ ዝመክኽ ኣብቲ ምስቲ ስጋ ኖርማል እዩ። ከም ደስታኹም ጌርኩም ክትሰፍዎ ማለት እዩ፣ ምተርዎ። ኦኬ፣ ኣነ ሕጂ ኣብዚ ድስቲ ክስታይ እየ ክጥቀም ማለት እዩ። መክቱም ዝበሃል ድስቲ እየ ክጥቀም ማለት እዩ። 10 ደቂቓ እያ ኣብኣ ትወስደለይ እታ ስጋ። ከምዚ ገይረ ኣዳልየ ኣለኹ። እቲ ስጋ እየ መጀመርያ ክገብር። መጀመርያ እቲ ስጋ ኢና ንገብሮ ማለት እዩ። ልክዕ ከምዚ ናይ ጥብሲ ማለት እዩ። እቲ ማይ ዝመስል ዝወፅእ ምእንታን ክንደፍኦ ከምቲ ዝበልኩኹም ማለት እዩ። ንእሽተይ ዘይቲ ንገብረሉ። ምኽንያቱ እዚ ስብሒ ገለ ስለ ዘይብሉ፣ ብፍላይ ንሄልቲ ብጣዕሚ እዩ ዝጠቕመና ማለት እዩ። ንሰውነትና ሓይሊ ይኾነና፣ ብዙሕ ቫይታሚናት ዘለዎ እቲ ኣትክልቲ ማለት እዩ። ኣብዚ ኸዓ ሩዘይ ንእሸን ሓደ ኮብ እየ ተጠቒመ፣ ሓደ ኮብ ናይ ሻሂ ዝኸውን ሩዝ ተጠቒመ። እዚ ከዓኒ ቨጀቴብል ምስኡ ከውስሎ እየ ማለት እዩ፣ ምስቲ ሩዝ። ምስቲ እውን ክንገብሮ ንኽእል ኢና፣ ምስቶም ኣትክልቲ ቀሊና ክነእትዎ ንኽእል ኢና፣ ከም ደስ ዝበለኩም። ኣነ ብኸምዚ ዝጥዕመኒ ማለት እዩ። ብደንቢ ክንሓፅቦ ኣለና እቲ ሩዝ። ያው ኣነ ንዓኹም ንምርኣይ እዩ ከምዚ ገይረ። ብደንቢ ጌርና ክንሓፅቦ ኣለና ማለት እዩ። ምኽንያቱ እቲ ፓውደር፣ እቲ ናቱ ሕሩጭ ናይ ውሽጡ ዘሎ የውፅኦ ማለት እዩ። ምኽንያቱ ኣይተሓሓዝን ማለት እዩ። እቲ ሩዝ ብደንቢ እንድሕር ሓፂብናዮ ኣይተሓሓዘልናን ማለት እዩ። ሓደ ሓደ ይኾነልና ማለት እዩ። ከምዚ ጌርና ምዉቕ ማይ ግብር ኣቢልና ንእሽተይ ጽንሕ ነብሎ እሞ፣ ታኡ ሕጂ ማይ ጥዑይ ገይረ ከዓኒ ሰኽቲተዮ ኣለኹ። ንእሽተይ ዘይትና ጨው ገይረ ከምዚኣ ገይረ ሰኽቲተዮ ኣለኹ ማለት እዩ። ኦኬ፣ ንኸድና። ሕጂ ኣብዚ እቲ ስጋ ይረኣይዎ ተቐልዩ በሲሉ ኣሎ። እቲ ዓፍራ ዓፍራ ኣውፅኤዮ ኣለኹ። ታኡ ሽጉርቲ ገይረ ኣለኹ ማለት እዩ። ሽጉርቲ ንገብር፣ ጻዕዳ ሽጉርትና ጅንጅብል ንገብር፣ ኮሚደረና ንገብር፣ ሓንቲ ማጂ ተጠቒመ ኣለኹ ሓባ። ክልተ ጉዕ ከዓኒ ተጠቒመ ኣለኹ፣ ንጣዕምን ንሽታን ማለት እዩ። ከምዚ ገይረ፣ ፔፐር ክንጥቀም ንኽእል ኢና፣ ንእሸን ፔፐር፣ ብላክ ፔፐር ማለት እዩ። ጸሊም በርበረ ጥራይ እየ ተጠቒመ ማለት እዩ፣ ካሊእ ቀመም ኣይተጠቐምኩን። ንእሽተን ጨው ከዓ ገይረ ከዲነዮ ኣለኹ ማለት እዩ። ኣብዚ ከዓኒ ኣትክልተይ ኣዳልየ ኣለኹ። ከምዚ ገይረ እዚ ንወይኒ ኢና ክንገብሮ ኣብ መወዳእታ ማለት እዩ። እቲ ጉዕ ናይ ፈረንጂ ንብሎ ወይ ከዓ ሮሚ፣ ፓብሪካ ከዓ ይበሃል ብእንግሊሽ። እሱ ሕጂ ንወይኒ ኢና ክንገብሮ ምስ ሽጉርቲ። እዚ ከዓኒ ኣትክልተ እየ ሕጂ፣ ንእሽተን ዘይቲ ገይረ ክቐሊ እየ ማለት እዩ ብሮኮሊ። ሕጂ ናብዚ ንእሽተን ጨውና ጻዕዳ ሽጉርትን ካብቲ ዝቐጥቀጥናዮ ማለት ኢና ንእሽተይ እናገበርና ንቐልዎ ማለት እዩ። ብደንቢ ክበስልን ክሓርርን የብሉን፣ ንእሽተይ ኢና ንገብረላ። ከምዚ ጌርና ንእሽተይ እዩ ሕምስ ክብል ኣለዎ እምበር ክበስል የብሉን ብደንቢ፣ ምኽንያቱ እቲ ጥቕሚ ከይወፅእ ማለት እዩ። እቲ ናቱ ንጥረ ነገር እንድሕር በሲሉ ስለ ዝጠፍእ። ከምዚ ጌርና እቲ ሩዝ እውን በሲሉልና ኣሎ፣ ረእይዎ። ከምዚ ካሮተይ ከዓ ይቐሊ ኣለኹ። ሕጂ እቲ ዛህራና እቲ ድንሽ ከዓ ብሓደ ከምዚ ጌርና ነቐልዎ ማለት እዩ። ጨው ንእሽተይ እናገበርና ኢና ክድን ነብሎ፣ ሽልቕ ክብል እዩ፣ ሽዑ ቀልጢፉ እዩ ዝበስል ከዓ። እዚ በሲልለይ ኣሎ፣ ኦረዲ በሲልለይ ኣሎ። እቲ ስጋ ዓፅየ ኣለኹ ሓዊ። ናብዚ እናገበርና ነዋህልሎ እሞ ሕጂ ሽጉርቲ ኢና ንቐሉ ማለት እዩ። ሽጉርትና ጻዕዳ ሽጉርቲ ጌርና ከምዚ ጌርና ንቐሉ። ንእሽተን ቅልው ምስ በለ ብደንቢ ክበስል የብሉን፣ ክስካብ ዝሓረረ ይትቕለዎ። ካብኡ እቲ ጉዕ ናይ ፈረንጂ ንብሎ ማለት እዩ ነእቱ። ከምዚ ጌርና ንእሽተን ቅልው ክብል፣ እዚ ብደንቢ ንእሽተይ ክድን ክነብሎ ኣለና። ትርክስ ኢሉ ኣሎ፣ ሕጂ ወዲአ ኣለኹ ማለት እዩ፣ በሲሉ ኣሎ። እቲ ቨጅቴብል ናብኡ ንገብሮ ማለት እዩ። እቲ ስጋ እውን ከምዚ ጌርና ናብኡ ንግምጥሎ። ከምዚ ጌርና ሚክስድ ንገብሮ፣ ብጣዕሚ ምርጢ ምግቢ ማለት እዩ። ሰሪሕኩም ሞክርዎ፣ ሲንግላውያን ብፍላይ ማለት እዩ፣ ቀሊል እዩ። እና ከምዚ ይመስል፣ ርዝና ከዓ ሕጂ ናብኡ ክንገብሮ ኢና ማለት እዩ። እዚ ርዝና እውን ኩሉ ተዘይኮነ ዋላ ፍርቁ ትገብርዎ ከምዚ ጌርኩም ማለት እዩ፣ ምእንታን ሚክስድ ክኾነልና ጣዕሙ። ካብኡ ሶያ ሶስ እውን ክትገብሩ ትኽእሉ ኢኹም፣ ከከም ምርጫኹም ማለት እዩ። ነዚ ይመስል፣ ከምዚ ኢሉ ጽቡቕ ኮይኑ ኣሎ ማለት እዩ። ነዚ ይመስል ምግቢ ሰሪሕኩም ሞክርዎ። ከምዚ ኢላ በሲላትልና ኣላ። ሕጂ ሓዊ ነጥፍኦ ኢና። ከምዚ ጌርና ሚክስድ ምስ ገበርናዮ፣ ዋላ ሓደ ቁፅሪ ጌርና ንእሽተይ ዝሓለ ሓዊ ጌርና ጥራይ ከፍ ነብሎ፣ ምእንታን እቲ ጣዕሙ ንእሸን ክትሓሓዘልና ማለት እዩ። ምእንታን ክትሓዋወስ ከምዚ ኢላ በሲላ ወዲኣ ኣላ። ብላዕሊ ከዓኒ ኮሪያንደር ንገብረሉ፣ ተደሊና ፓርስሊ ንገብረሉ። ደስ ዝበለኩም ዓይነት ክስታይ ጌርኩም ክተብሉ ትኽእሉ ኢኹም። ነዚኣ ትመስል ኣላ፣ ፈቲኹማ ክትኮኑ ተስፋ ይገብር ማለት እዩ። ከምዚ ጌርና ኣብዚ ጌርና ነቕርባ ማለት እዩ። ነዚኣ ትመስል ኣላ ማለት እዩ፣ ዚሒላ እና ፈቲኹም ክትኮኑ ተስፋ ይገብር። ቻው።